ኣብ ኢትዮጵያ ዝርከብ ቤት ጽሕፈት ጉዳይ ስደተኛታት ሕቡራት ሃገራት ንዝሓለፈ 10 ኣዋርሕ መዝገባ ኤርትራውያን ስደተኛታት ኣቋሪጽዎ ከም ዘሎ ወለንተኛ ተወከልቲ እቶም ስደተኛታት ይገልጹ። እቶም ክምዝገቡ ዘይከኣሉ ድማ ቀቅድሚ ኩናትን ኣብ ግዜ ኩናትን ክልል ትግራይ ዝወጹ ምዃኖም ይንገር። ተወልደ ወልደ ገብርኤል ንኽልተ ነቲ ጉዳይ ዝከታተሉ ኣማኑኤል መስፍንን ኤፍሬም ዮሃንስን ዝበሃሉ ኤርትራውያን ናብ ኣዲስ ኣበባ ደው ኢሉ ኣዘራሪብዎም ኣሎ። ንሎም ሰንበት ካብቲ ማለ ቀዳም ዝቐጸለ ብዛዕባ ኣብ ኢትዮጵያ ዝርከቡ ስደተኛታት ዝተገብረ ቃለ መሕተት ክቐርብ እዩ። ሕራይ እሞ ናብቲ ብዙሕ ሽግራት ንገሊኡ ንምጥቃስ ኣቐድማ ብለትን ክፋቢል እየ ነይረ ኣብ ልዕሊ ሕጋዊ ስደተኛታት እውን ዓብ ፀገም ከም ዘሎ ዝንገር ዘሎ ሞ ብተደጋጋሚ ብፍላይ ንሕና ንሰምዖ እኳ ካብቲ ዓዲ ንምውፃእ እውን ዝኾነ ናይ ስኮላርሽፕ ትምህርቲ ረኺቦም ድዮም ወይ ናክወፁ ፀገማት ከም ዘሎ ናይ ቪዛ ናይ ምርካብ ፀገማት ከም ዘሎ ይንገር። በቲ ሓደ ኸ ንጹር ዘይኮነ ንመን እዩ ዝምልከቶን ዘይምልከቶን ናይ ምዃኑ ኣይፈለጥኩን ግን ብጣዕሚ ካብ ዓቕን ዝኾነ ኣሽሓት ገንዘብ ይሕተቱ ናይ ምውፃእ ቪዛ ይበሃሉ እሞ እስከ ኣብኡ ስለ ዘለኹም ኣብርሃልና ንሰማዕቲ ኣማኑኤል ሕጂ የላቤሎም ከይከውን ምስ ፍሬን ዋላ ካልኦት ሰባትን ከም መደብ ሒዝና ዘለና እሱ ካልኣይ መደብና እዩ ማለት እዩ። ብርጉፅ ብጭቡጥ ሰባት ዘጋጠሞም ነገራት ኣብቲ ናይ ዩኤንኤችሲአር ናይ ኮምፕሌን ፎርም ኣሎ ሰባት ኣብኣትዮም ዘጋጠሞም ነገር ብጭቡጥ ምእንቲ ከውፅዎ እሞ ብዳታ ክንድግፎ ምእንቲ ንኻልእ ግዜ ኾነልና መዲብና ዘለና ይበሃል ሰባት ይብሉ እዮም እሞ ፀገማት ኣሎ ግን ፀገም ተጋነነ ድዩ ዋላ ሓቂ ድዩ ገለ ንምፍላጥ ግዜ ወሲድና ክንሰርሓሉ ኢና መዲብና ዘለና ቅድም ግን ናይዞም ዘይተመዝገቡ ናብኦም ስለነተኩር ዘለና ኢና እምበር ሽግራት ከም ዘሎ ሰባት ይዕልሉ እዮም ከም ሰሚዐ ከም ዝርአ ግን ዝተሰምዐት ብጭቡጥ ምእንቲ ክኸውን ሕጋዊ ምእንቲ ክኸውን ድማ ንሕና ብዝተኻእለና መጠን ናይ ቴሌግራም ቻነል ድዩ ኣብኡ ሓንቲ ክንከፍት ኢና ብዛዕባኡ ትምልከት ልዕሊ ኩሉ ከዓ ዩኤንኤችሲአር ከም ፀገም ምእንቲ ክሪኦ ኢንስፔክተር ጀነራልስ ኦፊስ ዝብል ናይ ኮምፕሌን ፎርም ኣለዎ ኣብኡ ዝኾነ ፎርም ናብኡ ክትሰደድ ትኽእል ኢኻ ስለዚ ንዓ ምስ ረኸብናያ ክንዲ ዝኣክል ፀገም ኣለዎ ክንዲ በዚ እዋን ዝዕለት ገበልና ክንዛረብ ንኽእል ማለት እዩ። ሕጂ ግን ንሓየ ሸግረን እዎ ከምዚ ሽግር ኣሎ ክብል ኣይክእልኒ ይብለን ከዓ ክብል ኣይክእልኒ ስለዚ ኣብ ዳታ ክንምርኮስ ኢና መሪፅና ዘለና። ሕራይ ኤፍሬም ዮሃንስ ከእንታይ እዩ ርእይቶኻ ኣብዘን ዝበልክወን ኣብ ልዕሊ ሕጋውያን ስደተኛታት ዝወርድ ምክልባት ብፍላይ ቪዛ ምክልካልን እንደገና ኸ ልዕሊ ዓቐን ገንዘብ ምሕታትን ዝምልከት ስኻ ምስ ዳንሽ ትካል ናይ ስደተኛታት ሰለፍ ስለ ዘለኻ ምናልባት ዝሓሸ ፍልጦ ህልወካ ይኽእል እዋ ምናልባት ብፍላይ ቪዛ ንዘይረኸቡ ሰባት ወይም ካብቲ ዓዲ ናብ ካልእ ዓዲ ብሕጋዊ መንገዲ ንክተዛገሩ ዕድል ንዘይረኸቡ ሰባት ዘጋጥሞም ሽግራት ኣሎም ከምዚ ኣማኑኤል ብሎ ዘሎ ግን ብጭቡጥ ክትዛረብ የኽእል ግዜ ፅቡቕ ዳርጋ ሒዝካ ብስነ ስርዓት ፅባሕ ንገውን ዘዛረብ ዘይብሉ ክኸውን መጣን ማለት እዩ። ግን ብሓፈሻ ግን ኣነ እዚኣ እንታይ ክዛረብ መኻልኩ እቲ መስርሕ ሽግር ሕጂ ብፍላይ ሕጂ ተፈጥሮ ሽግር ኣብቶም ሕጋውያን ስደተኛታት ነቶም ናይ ቪዛ ዝረኽቡ ዘይኮነ ብሓፈሻ ኣብዚ ውሽጢ ኣዲስ ኣበባ ሓሊ ካብ ኣራ ወይ ካብ ዩኤንኤችሲአር ዝኾነ ዓይነት ኣገልግሎት ዝሓትት ሰብ ግን ሕጂ ዘጋጥሞ ዘሎ ፀገማት ምናልባት ምስቲ ናይ ኮቪድ ዝመፀሉ ግዜ እቲ ኣሰራርሓ ዝተቐየረሉ ግዜ ነይሩ። ብኣካል ኬድካ ትረኽቦ ዝነበርካ ሰርቪስ ድሓር ግን ብኦንላይን ቆጠራ ሒዝካ እቲ ቆጠራ መዓዝ ክበፅሕ ኣይፍለጥን ብፍላይ ዋላ ነቶም ናይ ቪዛን እዚ ነገር ብካልእ መንገዲ ኣፌክት ገብሮም ማለት እዩ ጀካቲ ነዚ ነገር ምቅሳይ ንምግባር ይሰቡ ናብ ካልእ ኣማራጭታት ከይድ ዝኽእል ኢለ ስለ ዝግምት ማለት እዩ። ግን ብሓፈሻ ቆጠራ ሒዝካ ኣብ ቆጠራ ግዜኻ ወይ ኣብ ኤምባሲ ቆጠራ ናብ መጠር ኣህሊካ እቲ ናይ ኤምባሲ ቆጠራኻ ገና ናይ ኣራ ቆጠራኻ ከይወዳእኻ ከለኻ እሱ ክርክብ እቲ ቆጠራ ነዊሕ ዝወስድ ብጣዕሚ ነዊሕ ፕሮሰስ ንሕና እውን ስቲል ናብ ኣራ ናብ ዩኤንኤችሲአር ክትበድልና ኣለውና ንሕና ባዕልና ኣብ ውሽጢ ትካል ስደተኛ ንሰርሕ ሰባት ባዕሉ
ሰርቪስ በቀሊሉ ነረክበሉ አጋጣሚ ይኮነ ዘሎ ማለት እዩ ብፍላይ ፕሮሰስ ኣዝዩ ውሽ ናይ ሰለስተ ወርሒ ናይ ዘለመለ ስለዚ ኣብ መንጎ ዝቅድም ዝኾነ ዕድል ዝረክብ ሰብ ግን እቲ ዝደልዮ ኣገልግሎት ካብ ዓራ ካብ ኢንሻል ግዜ ክረክብ ስለዘይክእል ዕድላትን ብኡ መጠን ክሳይኮይኑ ማለት እዩ ስለዚ ዝኾነ መንቀሳቐሲ ምሕዳስ በዓል በዚ ሕጂ ዘለና ግዜ መንቀሳቐሲ ሓደ ሰብ ሓደ ውልቀ ሰብ ክሕደስ እንድሕር ደልዩ ኮይኑ እሳ ንክሕድስ ዝሓልፎ ፕሮሰስ ዝወስደሉ ግዜ ብጣዕሚ ክግመት ይከኣል ማለት እዩ ብጣዕሚ ኣቀዳሚ ኩነታት እዩ ዘሎ ስለዚ እቲ ወረቐቶም ክሓርር ይኽእል ማለት እዩ ክሳብ ዝፅበዩ ካብ ኣራ ክሳብ ምላሽ ዝርከብ እቲ ናይ ወፃኢ ዕድል ክሓርር ይኽእል ኢኻ ትብለኒ ዘለኻ ምናልባት ኣራ ነቲ ናይ ስኮላርሽፕ ድዩ ናይ ካልእ ናይ ኢሚግራንት ቪዛ ኣይሪኦን ድዩ ከይረኣየ ድዩ ቆፀራ ዝሕዝ ናይ ደረት ግዜ ከም ዘለዎ ኣይፈልጥን ድዩ ብኡ መሰረት ዘይኮነን እቲ ቆፀራ ወይ ምላሽ ክህብ ዘለዎ ዝብል ብዙሕ ሕቶታት ክለዓል ይኽእል እዩ ኣራ ሰምዕ ንሕና ሃልዩ ኮይኑ ንሕና እውን ክንድውል ኢና ግን ኣዝዩ ኣገዳሲ ሕቶ እዩ ምናልባት ናብ መወዳእታ ገፅና ክንከይድ ብዙሓት ሰማዕቲ ዘጨንቆም ብፍላይ በቲ ኩነታት ኣብ ክልል ትግራይ ዘጋጠመ ብዙሓት ኤርትራውያን ስደተኛታት ፋሕፋሒሎም ዝኣተውዎ ይፍለጥን ስለዚ ብፍላይ ካብተን ማዓስከራት ዝወፁ ኮኑ ዝሃደሙ ኣብ ከመይ ኩነታት ኣለው ብዛዕባኦም ዳሃየም ትገብሩ ዶ ብዙሕ ሰብ ብዛዕባኦም ይጭነቕ እዩ መጨረሹ ኣብ ከመይ ኩነታት ኣብ ከመይ መዕለብ ኣለው ትብሉ እንታይ ኣሎ ሓድሽ ነገር ክትሕብርዎ ትኽእሉ ስለ ዘገድስ ኣማኑኤል ኣነ ከም ዝረኣኽቦ እዛ ሓንቲ ካብቲ ኣራ ዝገበሮ ነገር እንታይ እዩ ንሳን ምናልባት ኣወንታዊ ክሪኣ ክእል ዝተፈናቀሉ ተባሂሎም ናይ ሕፅሓት ብሕልፊ ሓድሽ ግዝያዊ ካምፕ ማለት እዩ ናይ ከተማ ካምፕ ተገይሩሎም ወረቐቶም ከለ ክሕድሱ ሪአ ነይረ እዚ ከዓ ሓደ ካብቲ ፅቡቅ ግን ከምቲ ኣንተ ዝበልካ ኩሉ ሰዓት ማእኸል ክስታይ የለን ሓበሬታ የለን ፅፉፍ ንፁር ሓበሬታ የለን ኣብኡ ክንደይ ሰባት እዮም ተገልጊሎም ኦፍኮርስ ይግልገሉ ነይሮም ብኢናዮም ኢና ኢቨን ናይ ፖኬት ማኒን ከውፅኡ ምእንቲ ናይ ባንኪ ሕሳቦም ሓድሽ የውፅሎም ነይሮም ክሳብ ሕጂ ሂቦሞ እንደማይሃቦምን ርግፀኛ ይኹንኩን ግን ኣትሊስት እቲ ወረቐት ምሕዳሶም ናይ 3 ዓመት ናይ ሬፊጂ ኣይዲ ካርድ ሓዲሶምሎም እዚኣ ካብቲ ዝረኣየ ማለት እዩ ካብቶም ተፈናቀሉ تخالي دين أعلى بخانة على جل كم زبل خاد حجي حدث زخونة نجر بعلنا أرجعنا في الدنيا أنا حاسس لنا داتا يبلينا سوي يبلينا هذا يجيب لك عزيز الله يجيب خمسين يجيب له سبيسي بحجة الصراحي هون فيس تيل ما حجنا لنا قال أي مدرخ ما يجي مصدق أنا على دي أمالي الحجي بفلاي ما عيننا بشمال بان زلوا ما قالوا كنا تقلقلهم زلوا زحات سدتين هاسي مالبات أبدي خوين كاز يادا يجأن أخوه نقنس خاتكم قرب أو نابو قرب ستبلو يجأن أخوكم معلقن لي كما هيوتهم دحناتهم سي متاعيو دحناتهم معلقن لي سكف وأنا كان أغلب لك إن هالجي مخنياتو نتصرف حاضريتا العضوية بالليل زي كازم يرأخوا معيني مالتي መቸም ዝኾነ ትፈልጥዎ ነገር የገድስ እዩ ምክንያቱ ኣብ ማእኸል ውግእ ዘለው ስደተኛታት ድሕነቶም ወላ ናይ ሓደ ሰብ ይኹን ቅድሚ ሕጂ እውን ዩኤንኤችሲአር ዝተቐተሉ ኤርትራውያን ዝተጋፍዑ ከም ዘለው ሓቢሩ ነይሩ እዩ ኮኒንዎ እውን ነይሩ እዩ ግን ቶም ዝበዝሑ ብሂወት ኣለው ዝበሃሉ ኸ ድሕነቶም ኣብ ከመይ ኩነታት ኣሎ ዝብል ሕቶ ኣገዳሲ መስለኒ እሞ እንታይ ክትብል ትኽእል ኤፍሬም أنا في خلابنا كنيات كان كنيات كلاب كم مكان مثلا في سلوى بسماي بقربها مع قدامنا كتقولنا نعكس سدرنا تقال خالد زي سدرنا كذا هذا أكيد بتشجع كم دلو من عندك أوش أنا عايش معنا في خدتنا في أجمع وكنات خدتي مالتي حنا كله خمسة كله قمت أدعي مالتي بحث الشاخري خمسة مالتي كان زي أردنا ذيك السنة نحكام حلت في دوالهم وكل تجي كنا نحكي هم كنا كاتو من بجلد تجي كنا أبوهم جلد نجاراتهم بعالم لك تكالات ناي تدتني كات بينس كتيرهم حلت لهم كجلد شيء شيء قديمه مالتي سلبي كنا كاتو قبل فترة عبد الخطاب خيط كم دخل جمة تجينا حرام بارمو عايش خبر سابا معلومات
أماني لما وداتا نابتا مجمرتا جمرنا رأستنا كبوخنا عاسو انتاي تسفاكم زوم كمزقوبو زي كأنو حدشتي اتراويان سدتنياتات دحال كم ترداني راسي عيوم برتي دوم بال نيتراويان ترايمبر نخالوتي مزقوبو لو زبل نقر ونسل سمعنا نعوتا حيسكا انتاي تسفال لكم مال زغسل كاتا نايت بروتكشن حالاتي زلغنا ملسوسي اتراويان ترايمبر قالوتي قبالو له جي أنا ونخاتي يعني من تاي شيء فولي نظري كون زي بوي ريجينال اوفيس يفلت بالدعوة قدامي هيد كوارتر كيفلت جي إلى حتى كاميرا يفلت نقدر مكا سلازي حجين أنا فلت أنزلنا مالتي أنا ممكن أقول ساعة توصل من ريجينال اوفيس وعنا أنا فلت أمينا فلت أمينا يكون لنا كان فلت أمينا إلى الله سلازي مجمرتا صرت ورحي ناس زينا وراه أتليس الناس صغرت تجميرون كفالك زيك على عكانين كفالكم جلوه كنت حفظ جميرنا تا حلفت جحدش نايري كانتري ريبريزنتاتيف مستر بالدر بان سبعين لا نقول صحيحاً قدينا قاطعة لهم جلو خطابة لهم جلو إيميل جرات اللي نعين على تي سلازي أنت جلوه يمثل مخنياته يصبو تشفال له يقول أنا مخنياته أو استصام من كتاب حولات زي كده كل ريجينال أوفيس كنت عارفين عن سبالنا يوم أو استصام من صوم ما يسير سلازي نعي صدق تشفى يرعين لله مخنياته بحق خاص ده مكافأ عندنا بحق الناس أنا إيميل ناس حنا بروفايل له صراحة نقول طبعا كان جأتنا سمعتنا يسد الناس غيرنا سلام هاي جرنا تشفى عند الله يرعيني لهم بخاني هم هجينات كحاجة يرهبنا يو بزي مالتي بتحملنا مسكنا ك معهم كتكون كتجارب وام نصدق بحلف زي أفتقد أفتي ناي سعرن ناي تكا وأجل له ناي سدتني أكاد ديسبيت البحر رخيص بغني يفتحوا يقول إذا جل كلية خناتات بغني تحزوه الكون نحن تجارب لنا بتعامل السلمي كويتات توسعوا قالوا الميديا من الشرع الصحافة كلهم عنده يعني international lawyers إرترا جلوا قالوا وجب الدسو نصهم دعران كفايسهم تبقوا قالوا كل تقافنا يعني في دونرز مالتي بتقرينا حاجة بجبر لهم جنزة بقى حاجة يعني سعر بدقة في زخيد يعني حتى كل تقاوعاتهم من كابتن كان بيجبعلون إيميل صحيح له تعدلنا لنا إلى من حجي مثلات كبيرنا مالتي سبب من حاجة زمنا في جميرنا جلنا بالتعني معاي بروفي الرأني أبحث روان زمان صوصان وصبوغي كابتي مزقبا حالفكم بون انتي قدمنا زلعلنا ايو ولابتهم لعلي حقاويان سدتنيا تازقات مصقامات اللو تغينون نعو مفلات قطع متحاز ون قداسيو مو يغني اللي امانيال مسفن كوم دما افرام يوهانس كلتهم كبادي سابا بزعبا قداي سدتنيا تكتاتولو صبو عدل من يالكم نحن عملنا مسكناك بردي بتعام تاني هذا لدينا مسكناك عملنا مفتاح تركز على حدثكم أنا بتعامل أنا مسجون قابل بنا مسجون. شأنهم نجد مثل دعكم مع يدين أمريكا جدين نختمع جدين حواتنا شجر نفتح سومن صارت سمعكم نبي بدينا تحيك تلتسل بدوركم نا تعنا خلنا نستندل نشوف سماش. تبلو ورد لكم بنصور نخسمع إمبار مسكنا دلينا يكونان صبوا عدل من لكم لجنا بروح مشان نختهم. بمخنيات شدشت قمتي علم لخاو معلتي سربرالاوي ملمستي نحفشاو خنتات اتملمستي اب ارتراز ملكت كابس مراست لاخلنا صبصابالنا سربرالاو ملمستي حدا خفتم طنقي امراو معبالون سنكلنا خوينو ات سربرم زبحال كفال حنقول اب غيزي قلعنت بزغوانف صقام زفطر اكلاو سنكلنا زي سنكلنا زي بزتفالالي مخنيات كغوانف خيلي ግን اب غيزي قلعنت سيقند زتللي حجرة أكسجين مسزوانفو حنقول أبتي سربرم زبهان من كسقاسن نقطعار ميزان أكلاتن زقاطعار كفال حنقولنا أو حدقة مسوانفه أو بسلا برموت حنقول
نزوم تتقصو كفالات عمامات نايت حنقول يعنقص مالتي ስለዚህ እቲ ጉልህ ምልክታት ናይ ሰረብራላዊ መድመስቲ ናይ መንቀሳቀስን ናይ ሚዛን ናይ ምቁጽጻር ጸገማትን ይርአብቶም ህፃናት ማለት እዚ ዝተፈጥረ ጸገም ዝግን ኣብ ግዜ ህፃንነት ምሰጓነፈ በይናነታ ጸገም በሰላም አይተሐንጎል አሊኻ ክፍወስ ዝኽእል አይኮነን ምስኦም ተፈጢሩ ንዕምሮም ምልእ ኸይድ ኽእል ይኹን ዳ አንበር እዚ ዝፈጥሮ ሓልክታት ክፍወስ አይክእል ማለት አይኮነን ብሰንኪ ከምዚ አጓኒፍዎም ኢልና ዝግባእ ክንክንን ሓልዮትን ተዳዘይርናሎም ብኡ ቢሉ እቲ ስንክልና ናባአሰ ናብ ሕንዳለን ናብ ከቢድ አእምራዊ ስንክልና ከድህብ ኽእል እዚ ሰረብራላዊ መልመስቲ ንብሎ ብሕክምና አቀዲምካ ትከላኸልዎ ትኽእል ኢኻ ሰረብራላዊ መልመስቲ ጠንቅታት ክኾኑ ካብ ዝኽእሉ ሓደ ርክስታት ኣለዉ ዘይግቡእ ሕክምናዊ ረድኤት ሰኣንካልና ግዜ ሕርሲ ዝተፈላለዩ ምክንያት ከጓንፍ ኽእል እቶም ቀንዲ ዝተለለዩ ጠንቅታት ኣለሌኻ ኣብነት እቲ ዝግበር ጥምሳት ብስሩዕ አገባብ ክከታተላ ምግባር ነቶም ጠንቅታት ንምጉዳል ማለት ስለዚ እዚ ሓደ ካብቶም ክንከላኸሎ ንኽእል እዩ አቀዲምካ ነቶም ሳዕቤን ጠንቂ ክኾኑ ዝኽእሉ ኣለሌኻ ተናብ ናይ ወሊድ ዕድመ ዝርከባ ደቂ ኣንስትዮ ናኡ ንኸይቃልዓ ዝግበር ዘሎ ንጥፈታት ኩሉ ነዝን ካልእን ንምክልኻል ማለት እዩ ካብዛ ሓሊፉ ደቂ ኣንስትዮ ምስ ረኽሰን ከለዋ ሕክምና ክኸዳና ኸኣላ ከለዋ ኣብ ገዛ እንተደኣ ሓርሳ ኣለዋ ኮይነን ኣብ ዕሸላት ዘጓንፍ ቅድሚ ወሊድ ድሕሪ ወሊድ ዘጓንፍ ጸገማት ናብ ስንክልና ከምርሕ ኽእል ስለዚ ነዚኦም ዝተለለዩ ጸገማት ንምእላይ ድማ እቲ ሕክምናዊ አገልግሎታት ትሰርሕ ነዚ አገልግሎታት ዝኽጥቀም ዘይምኽኣል ድማ ጸገማት ከምጽእ ኽእል ማሕበር አእምሮውን ምዕባላውን ስንክልና ኤርትራ እንታይ ነጥፈታት ይዘካየድ መጀመሪያ ሃገራዊ ማሕበር አእምሮውን ምዕባላውን ስንኩላን ብስድራ ቤታት ዝቆመ እዩ ማለት እቶም ስንኩላን ባዕሎም መሰሎም ከረጋግጹ ምዝ ዘለዎም አእምሮዊ ድኻማት መሰሎም ከረጋግጹ ስለዘይክሉ በወለዶምን አለይቶምን ዝቆመ ማሕበር ኮይኑ ናይ ህዝቢ ማሕበር እንታይ ዝገብርቲ ማሕበር ምርግጋጽ መሰላት ንምብራኽ ዓይነታዊ ናብራ ስንኩላን አለይቶምን ንምምሕያሽ ዝቆመ ማሕበር ብዓቢ ዝገብሮ ግን እንወለዲ ኣብ ተዓላልያ ውሉዶም ዝሓሸ ፍልጠት ሒዞም ከመይ ገይሮም ይኣልይዎም ንኽገብር ናይ ትምህርቲ ጎስጓስ ስልጠናታት የካይዲ መሰረታዊ ክእለትን ፍልጠትን ዓጢቆም ንውሉዶም ከመይ ገይሮም ከም ዝኣልይዎ ኣፍረይቶም ምዃኖም ንኽፈልጡ ይገብር ኣኼባታት ጎስጓሳት እናገበረ መምሃሪ ጽሑፋት እውን የዳልዩ ኣብ ዝቀረበ እዋን ከኣኒ ሓጋዝ መምርሒ ልምምድ ክእለት ምስ አእምሮዊ ምዕባላውን ስንክልና ዝነብሩ ቆልዑ ዝብል መምርሒ መጽሓፍ ኣብ 8 ክእለታት ዘተኮረ ሓቲሙ ክዝርግሕ ማለት ኢና ኣባላት እዚታት ኣብተን መሰረታውያን ክእለታት ከመይ ገይሮም ደቆም ከዓልዩ ከም ዘለዎም ዝሕብር መጽሓፍ ካብ ናይ ብዙሓት ናይ ምዕራባውያን ሃገራትን ካልኦት ሃገራትን ምርኩስ ብምግባር ናብ ናይ ሃገርና ርዒሙ ዝተሰርሐ ተግባሪ ስለዚ ወለዲ ነዚ መምርሒ ዝተጠቂሞም ከዓ ጾር ውላዶም ከቃልሉን ጾሮም ከቃልሉን ዝሕግዚ እተን መሰረታውያን ክእለታት እንታየን መምርሒ ሓፈሻዊ መምርሒ ኣብ ነፍሲ ወከፍ ንጥቀመሉ ኣብ ክእለት ኣመጋግባ ዘተኮረ ኣብ ክእለት ምንቅስቃስን ቁኑዕ ቁመና ኣካላትን ዘተኮረ ኣብ ክእለት ኣለባብሳ ክዳን ዘተኮረ ኣብ ክእለት ክንክን ጽሬት ዘተኮረ ኣብ አጠቃቅማ ዓይኒ ምድሪ ኣብ ስነ ስርዓት ኣብ ጸወታ ኣብ ድሕነት ዘተኮረ ነዚኦም ከመይ ገይሮም ደቆም መሰረታዊ ክእለታት ጥሬም ከኣልይዎም ከም ዝኽእሉ ዝሕግዝ ቅድሚ ሕጂ እውን ከምኡ ዓይነት ተመሳሳሊ መጽሓፍ ኣውፅዩ ስልጠና እናሃበ ንወለዲ ዝርግሕ ነይሩ መሰረቱ እንታይ መሰረታዊ ክእለት ነቶም ዋላ ዝኸበደ ስንክልና ዘለዎ መሰረታዊ ክእለት ባዕሎም ክዳኖም ክለብሱን ሽንቶም ክጸርጉን ክሳብ ዝኽእሉ እንተደኣ ጌርካ ዓብ ዓወት ስለዝኾነ ኣብዛ ኣተኪርካ ይስራሕሎ ማለት እዩ ራህ መንእሰይ ያዕቆብ ናይ ሰረብራል መልመስቲ ፍሉይ ዝገብሮ ካብቶም ካልኦት ዓይነት ናይ አእምሮዊ ምዕባላዊ ስንክልና እንታይ እዩ ሰረብራላዊ መልመስቲ ኣብ እዋን ቁልዕነት ዝኽሰት ካብ ምስናፍ ሓደ መሓውር ክሳብ ልምሰት ክኸትል ዝኽእል ብቆንዱ አካላዊ ስንክልና ማለት እዩ ሓደ ካብ ዓበይቲ ጠንቅታት አእምሮዊ ምዕባላዊ ስንክልና እዩ ምዝ ስንክልና ዝነብሩ ክልተ ስልሲ ሓደ ወይ ክልተ መሓውሮም ተጸልዎ እዮም ማለት እዩ ንኩሉ ናይ ምንቅስቃስ ክእለቶም ድማ በአሉታ ጸልዎ እንታይ ማለት እዩ እሱ ናይ ምብላዕ ምልባስ ምጽሓፍ ማሓዝ ክእለቶም ይጸልዋ እዚ ስንክልና ካብ ዝፈጥሩ ሓልክታት ካብ ሰብ ናብ ሰብ ዝፈላለ እኳ እንተኾነ እዞም ስዕቡ ጸገማት ግን ክጥቀስ ይኽእል ማለት እዩ ምዝ ስንክልና ዝነብሩ ሓደ ካብ 4 ናይ ምዝራብ ጸገም ኣለዎ ሓደ ካብ 3 ብእግሪ ክኸይድ ኣይክእልኒ ሓደ ካብ 2 አእምሮዊ ስንክልና ኣለዎ ሓደ ካብ 4 ሕማም ምፍርፋር ክህልዎ ይኽእል 3 ካብ 4 ዝተፈላለዩ ቃንዛታት ክህልዎ ይኽእል ሓደ ካብ 5 ጸገማት ድቃስ ሓደ ካብ 4 ናይ ባህሪ ጸገማት ክህልዎ ይኽእል ሓደ ካብ 10 ድማ ናይ ምርኣይ ጸገማት ሓደ ካብ 4
ናይ ሽንቲ ናይ ምቁፅጻር ጸገማት ሓደ ካብ 5 ምራቕካ ናይ ምቁፅጻር ጸገማት ክህልዎ ክእል እዩ ሓደ ካብ 500 ዝውለዱ ቆልዑ ድማ እዚ ስንክልና እዚ ናይ ምጉናፍ ዕድል ተኽእለለዎም ማለት እዩ 500 ዝተወለዱ ቆልዑ ሓደ ነዚ ስንክልና እዚ ከም ዝንሪኦ ዘለና ኸን ኩሉ ዳርጋ ይጸሉ ልዕሊ ፍርቂ ምዝ ስንክልና ዝነብሩ ድማ ግዚኦም ከይኣኸለ ዝተወልዱ ህፃናት ክኾኑ ይኽእሉ እዮም ማለት እዩ ስለዚ ምናልባሽ እዚኦም ስንኩላን እዚኣቶም በዚ ዘለዎም ተደራራቢ ጸገማት ምስቲ ናይ ወለዲ ዘሎ ፍርሕን ራዕድን ኣመለኻኽታን ንኽወፁ ዝተባብዑ ይኮነን ብእግሩ ሰንደልደል ኢሉ ዝኸይድ እሞ መሊሱ ሕማም መንፍርፋር ደልዎ እሞ መሊሱ ናይ ምዝራብ ጸገም ናይ ምርኣይ ጸገም ዘለዎ ጀበብ እናበለና ለዘየ ዝኸይድ እንተደኣ ኮይኑ ክብደቱ ቀሊል ኣይኮነን ማለት እዩ ስለዚ እዚ ስንክልና እዚ ከምዛ ዓይነት ጸገማት ስለ ዘለዎ እንታይ የድሊ ዓይነታውን ዝተዋለደ ስርዓተ ትምህርቲ ክህሉ ድሊ ቁልጡፍን ዝተማለየ ዓይነታዊ ኣገልግሎት ጥዕና ክህሉ ድሊ ድኽነት ንምግልጋል ኣብ ደቂ ኣንስትዮ ዘተኮረ እቱብ መደባት የድሊ ኣካላት መንግስቲ ምዝ ስንክልናን ዝነብሩ ዝኣልያ ስድራ ቤታት ከዓ ዘለዎም ፍርሕን ጸገማት ታሰብ ሂሎም ዝያዳ ድርብ ዕያር ክጥምታ የድሊ ወለድን ኣለይትን ድማ ንኩሉ ዓይነት ድሕረት ኣብ ምቅናስ ኣብ ማሕበር ተጠርኒፎም ብስምረት ሓቢሮም ከዓዩ የድሊ ዝኾነ ጉዱስ ኣብ ውሽጢ ሃገር ይሃሉ ኣብ ደገ ይሃሉ ከዓ ብዙኽእሎ ብንዋት ብጉልበት ብማል ካልእን ንዝደኸም ወገናቱም ምሕጋዝ ክቃለስ ክግበር ይከኣል ማለት እዩ ብሩህ መጻኢ ምስ ሲፒን ዝነብሩ በዚ ዕለት እዚ ኩሎም ምስ ኣምራው ምዕባለውን ስንክልናን ዝነብሩ ወገናት ድማ ብሩህ መጻኢ ምነ يغنيله منسي يعقوب هايله كإلى أن أمره أبو هجراوي محبر أمراوي معبلاو سنكلنا حلافي ما معبال عقل سب نزهب كان نسفح مبرهي مسكن يغنيله إبراهيم እቲ ነዊሕ ትጽቢት ዝግበረሉ ኮሚቴ ኣካዳሚ ሽወደን ውጽኢት ሕርያኡ ብሓሙስ ከፍልጥ ከሎ ኣብቲ ዝለዓለ ስነ ጽሑፍ ሽልማት ነተወላዲ ደሴት ዛንዚባር ሃገረ ታንዛንያ ዓብደራዛቅ ጉርነ ሂብዎሎም ዛጊድ 10 ልቢ ወለዳውያን መጻሕፍትን ካልኦት ሓያለ ስነ ጽሑፋዊ ስራሓትን ዘበርከተ ጉርነ ብኣገላልጻ ኮሚቴ ኖቤል ስነ ጽሑፍ ንስለቲ ዘይወላውልን ሰንጣቕን ብርዑ ኣብ ምስልናድ ውጽኢት መግዛእትን ጉዕዞ ስደትን እዩ ንሽልማት በቂዑ ኢሎም ዓብደራዛቅ ጉርነ ምስ ሕሉፍን ቅድመ መግዛእትን ኣፍሪቃ ዝተኣስረ ደኣ ኣይኹን እምበር ስነ ጽሑፋዊ ስራሓቱ ግን ንማሕለኻታ ስደትን ዳግም ምጥያስ ህይወት ስደተኛታትን ብጽቡቕ ዝውክሉ እዮም ይብል እቲ መማይ ኮሚቴ ኣብ 1948 ኣብ ደሴት ዛንዚባር ዝተወልደ ጉርነ ቀዳማይ ቋንቋኡ ስነ ጽሑፍ ጀመረሉን ስዋሂሊ ደኣ ይኹን እምበር ኣብ መወዳእታ 1960ታት ናብ ዓዲ እንግሊዝ ድሕሪ ምስዳዱ ብእንግሊዝኛ መጽሓፍ እውን ቀጺሉ እዩ እቲ ዓመታዊ ነዊሕ ትጽቢት ዝግበረሉን ኣብ ስነ ጽሑፍ ዝለዓለ ክብሪ ዝወሃቦን ሽልማት ኖቤል ተደጋጋሚ ግዜ ንትጽቢት ሓያሎ ተኸታተልቲ ብሕልፊ እኳ ካብ ኣፍሪቃን ካልኦት ምምዕባል ዝርከባን ክሰብር ጸኒሑ እዩ እዚ ዓብዪ ሽልማት ንኣፍሪቃዊ ክወሃብ ሎሚ ንሓሙሻይ እዋን እዩ ቀዳማይ ኣፍሪቃዊ ተሸላሚ እዚ ዓብዪ ሽልማት ኣብ 1986 ዝተቐበለ ናይጀርያዊ ወሌ ሸወንካ ክኸውን ከሎ ግብፃዊ ነጅብ መሕፉዝ ድማ ኣብ 1988 ተዓዊቱ እዩ ቀፂሎም ካብ ኣፍሪቃ ነዚ ሽልማት ዝበቕዑ ደቡብ ኣፍሪቃውያን ጸሓፊት ኣብ 1991 ናዲን ጎርዲሜ ከምኡውን ኣብ 2003 ዝተሸለመ ጄኤም ኮትዚ እዮም ኣብ 1901 ዝጀመረ ሽልማት ስነ ጽሑፍ ኖቤል ብተደጋጋሚ ንጸዓዱ ጸሓፍቲ ብምቕዳሙ ኣደዳ ነቐፌታ ክኸውን ጸኒሑ እዩ ካብ ኣፍሪቃ ነዚ ውድድር ክዕወትሉ ትጽቢት ዝግበር ኬንያዊ ንጉጊዋ ቲያኑጎን ሶማልያዊ ንሮዲን ፈራሕን ሕጂ እውን ነዚ ሽልማት ብምስሓቶም ንትጽቢት ሓያሎ ኣፍሪቃውያን ጎስዩ ደኣ ይጽናሕ እምበር ሕጂ ዓብደራዛቅ ጎርነ ምዕዋቱ ግን ደበስ ኮይኑዎ ኣሎ እዚ ፍሉይ መደብ ቀዳመ ሰንበት እዩ ኣብ ትግራይ ከባቢ ራያን ዋጅራትን ዝያዳ ዝፍለጥ ጉማይ ዝጥምት መደብ እዩ ክህልወላ ኣብ መንጎ ዋጅራትን ራያን ዝርከብ ዓውደውር እናተባህለ ዝፍለጥ ከባቢ ብኣቆጻጽራ ግእዝ 2011 ዓመተ ምህረት ዶክተር ሓጎስ አብርሃ ኣባይ ማህለተ ጉማይ ዝብል ምድላው ንባህልን ትውፊትን ትግራይ ዝድህስስ መድረኽ ኣዳልዮም ንክልተ ተኸታተልቲ ዓመታት ክኽበር ጸኒሑ
ሎሚ ግና ምስቲ ኣብ ክልል ትግራይ ዘሎ ቅልውላው ካብቲ መኸወኒ ቦትኡ ወፂኡ ኣብ ጀርመን ከተማ ፍራንክፈርት ጽባሕ ቀዳም ክኽበር እዩ። ነዚ ኣመልኪታ ሳራፍሳየ ንኣሰናዳኢ እቲ መደብ ዶክተር ሓጎስ አብርሃ ኣዘራሪባቶም ኣላ ናብኡ ከሳግረኩም። ማህሌተ ጉማየ እንታይ እዩ? እንታይ ማለት ከ እዩ? ማህሌተ ጉማየ ማለት ማህሌት ማለት ካብ ሓለ ዝብል ወይ ድማ ድምፂ ቃነ ኣዜመ ዘመረ ወይ ደረፈ ክኾን ይኽእል ዝብል ናይ ግዕዝ ቃል ዝመፀ እዩ። ጉማየ ድማ ካብ ጉማ ዝብል ናይ ግዕዝ ቃል ወይ ናይ ዕብራይስጥ እውን ቃል ዝመፀ እዩ። ትርጉሙ ድማ ጥዑም ዜማ ማለት እዩ። ስለዚ ማህሌተ ጉማየ ማለት ጥዑም ዜማ ዝክወነሉ ዓውዲ ማለት እዩ። ዓውዲ ጥዑም ዜማ ማለት እዩ ማህሌተ ጉማየ። ስለዚ ሓፈሻዊ ብዛዕባ ጉማየ ባህልታቱ ዝገልጽ ክንዋነ ናይ ሓደ ስነ ትውፊት ወይ ፎክሎር ክንዋነ እዩ። ስለዚ ማህሌተ ጉማየ ዝብል መድብል መጽሓፍ ኣለኒ። ስለዚ ካብቲ ናይቲ መድብል መጽሓፍ ስም ተወሰደይቲ መርሃ ግብሪ ማለት እዩ። ቅድሚ ሕዚ ንክልተ ዓመታት ብተኸታተሊ ይመስለኒ ኣብ ከባቢ ራያ ነዚ በዓል ኣመልኪትኩም ምድላዋት ኣዳሊኹም ምንባርኩም ይዝክር። እስኪ ብዛዕባቶም ምድላዋት እንታይ ይመስሉ ነይሮም? እዚ ማህሌተ ጉማየ ኣብ 2011 ነሓሴ 25 2011 ዓመተ ምህረት ግዕዝ ኣብ ዓውደ ውር ማእኸል ራያን ወጀራት 10 እዩ ተመስሪቱ። ስለዚ ናይ ተመጀመርታ በዓል 2011 ዓመተ ምህረት ተኻይዱ ማለት እዩ። ተኻላይ ዓመታዊ ጉዕዞ ወይ ዓመታዊ በዓል ንብሎ ድማ ኣብ 2012 ተኻይዱ። ስለዚ ቀዳማይን ካልኣይን ኣብ ዓውደ ውር ማእኸል ወጀራትን ራያን ተኻይዱ። ስለዚ ኣብኡ ታይታዮም ተገይሮም ነይሮም ተፈላለዩ ዛንታታት ጓስነት ተፈላለዩ ጉማየ ደርፍታት ባህሊ ናይቲ ከባቢ ጉማየ ኣብ ራያን ወጀራትን እንደርታን ኣብ ሰለስቱ ከባቢታት ትግራይ ይበሃል እዩ፣ ይድረፍ እዩ፣ ይዝንተው እዩ። ስለዚ ፍላይ ጉማየ ምስ ፍቅሪ፣ ጉማየ ምስ ጓስነት፣ ጉማየ ምስ ምውያን፣ ጉማየ ምስ ዝተፈላለዩ ማሕበረሰባዊ ምንቅስቃሳት ዝገልጽ ሃገረሰባዊ ክውን ጥበብ ስለዝኾነ እዚኦም ኩሎም ዝገልጹ ሰፋሕቲ መድረኻት ኢና ካይድና ሙሉእ ለይቲ ኣብ ዓውደ ውር ኣብቲ ደንበ ኣብ ማእኸል ዱር ኣብ በረኻ ማለት እዩ ጉማየ እናተባህለ ግጥም እናተገጠመ ዝተፈላለዩ ኣካል ስነ ጽሑፋት እናቀረቡ ብርክታና በርኮትና እቲ ናይ ጓስነት ህይወት እንታይ ከም ዝመስል ብምንጽብራቅ ኢና ሕሊፍና የፍቶም ዝሓለፉ ክልተ ዓመታት ማለት እዩ። ስለዚ ከነ ጥበባውያን ጉማየ ባህልቲ ክእለት ዘለዎን ሓቆንቲ ዝተፈላለዩ ባህሊ ዝፈልጡ ካብቲ ከባቢ ይኹን ካብ ዝተፈላለዩ ከባቢታት ትግራይ ብምምጻእ ኣብ ማእኸል ዓውደ ውር ሓዊ ብምንዳድ